سلامتنا تقبلوا فنونا مكتال تركبوا زخركم تعزبتنا خميت وعلون لهم ربع 3 ميازيا فرق معلتن فرنسا دالوه هاجراون زيناتات حيزلكم قريب ذو الخادي بعبدين مكتالكم بخبرنا عدمكم فلما عرس زينة كنا كتابة أفريقيا كتابة مثل كلي بزبل تيما بدرجة حجر تذكروا أهوراوي مع السرعتينيات بدرجة زبادو باب كتما من دفرة تخبيرا بمخنيات أهورا مع السرعتينيات أب جندع سمينار تخيدو أب زيناتات وزا منقص أمريكا بلعلي إيران توساق إقدا خمزو السنة أفريدو جابان فيليبينسن تصتاون كتباون متحبارن مدنبع تسمامعين سمين كوريا ناي مجمرتا فتنة سرعة سوار نايتا أب كربا أوان زمدغتا مركب وق أكايدا زرزر زينان كنا كتابة أفريقيا بدرجة هجور كاب 24 كساب 3 ميازيا بستفلاليه مدبات بدرجة هجر يذكرالو بدرجة هجر لومين نستخايدس نسرعات استخاتات له كل إيرينا دانيال ولدو دالو زبزاب دانا يتقبريوات كتور بيان كنا كتابة أفريقيا كتابة مثل كليو ندحنت كلنا نتقملو بزبل تيما بدرجة هجر أب أسمرة أدارش هاكوسي تذكرون أب جنفرت عنا زوا مأكل حلافي تأهدوت عنا سدرابيتن كومن ويزورو دهب سلمون إيرترا أب مدبات كتابة بأبنت كابزتك أس هجرات حانت مخانا بمتقاس أوناوي أهجراوي حبريتان قطعتات تختيلا هتسانات أب كل عد مولد نزر كبادك أنستيون كاب حمامات نمكل خال ببقوانو مدبات كتابة سريعا حدثت أتاتاتيان أب قد كم تركب جليزة أبز أوانزي أب هجرنا 14 عينات كتابة تأتاتيو بسرعي وهب مهلاو زحبرة حلافي أحدو كتابة أتو جبر حريب وجنو أبدو ما أكل سرع مدبات كتابة زكاية دل 34 قوم تتكالت عنان عتران حموشتن جزيوان نقطات كم زلوا كمون أب هجرمو كسوسبيتال أورتا كلتا نقطات كم زركبان أبصمون شدشة معلتات أقل جلوت كتابة كم زوهبنها أبريهم أب هجرنا كاب كلتشن كلتن كساب كلتشن إسران كلتن شمونتا حدثتي كتابتات كم اتأتاتو وتغيسو دما بدرجة زوا مأكل أب كلتشن إسران كلتن أستا 9 شعتنت بخلتن مئتاوي زنبرة شافنا كتابت أب كلتشن إسران 4 ناب 9 شعتنت بشدشة مئتاوي تكب إلو مهلاو أرديهم أبال بيت صحفت مع كان هتسانات ودب حبرات هجرات دكتور ناندو بوتان أبال بيت صحفت ودبت عنا عالم ميستل يو موتسواغو لندما نأقداس النت مدبات كتابة زقلتن إيرترا عمزجيباتو زلا قسقازو موقسن قلاس ميعوم أبال بيت صحفت ودبت عنا عالم ميستر يو موتسواغو لنبوغانو بدرجة عالم أبز حلفة 5 عمتات زي تخيدة مدبات كتابة بقمقام هيوت 254 مليون سبات كم زدحنا موت ناتلاتات ب400 كم زقودلة كمون ندك سب قبل علي 3 قتلت حمامات كم اتخلاخله حبيروم أب مزازمي نايتي سنسرعات بمخنيات نايت أنا أبز تخيلوا وددر حفشة فلتت نزت تعوتها دك أنستيو شلما تعديلهم كأنا كتابة أفريقيا كلتشن إسران حاموشان كاب إسران 4 كساب 3 ميازيا بزتفلالي مدبات يذكر لهم أهجراو مع السرعتينيات بالدرجة زبادو بعسران جاعة ميازيا سرعتينيات كالات بتساتفو سلفن أبركتو سرعتينيات بزقل سنتوا مسندوتاتنا بكتما من دفرات الذكرى حلف جنفر هاكوسي أتو تغست محلتا بابزسمعو قال مع السرعتينيات أيوم دحري قدام نتات هاجر بمسرع وركاو جزين سنتهم نابرو من هيوتهم من زوفيو إيرتراوان سرعتينيات بحابن ذكرلان أفلطون كبرن إنهبلان علت كم زغنت قليتهم سرعتينيات مسكول طف معبالة تكنولوجيا نسوز فترة لوطتاتن خواهادو بقصالي خلتهم عقمومن محياش كزعرو ززاغاغدا أتو تخسته هاكوسي مسا سرعتي همون استقالات منقسن جنبارن تواهيدو نعبيت سرعتينيات نزقبرو تعري كم زغوصلو فليتهم أما حدار زبادو بأتو هبتا بصفاتين بوغنو جنفر هاكوسي ودابي بمحيال خلو قصالاتات سرعتينيات بمخوافن أدلاي مويا وحاقزات النهابن عقم سرعتينيات كقول بتتسبيت كم زقبر بمتقاس مع سرعتينيات فريات بعينة متنن زعبيلون سرعتينيات مسابر كتوم زدارق عسب زرخبولون بايتا خطاطح التزقاقر مخانا رديوم أبتقاتامو كلت جنافر من إسرائيل محبراو دحنتن هماماتين همادين نايدقف قال أسمعهم
ጨንፈር ሃኮሲኤ ዞባ ሰሜናዊ ቀይሕ ባሕሪ ምክንያት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ኣብ ቴክኖሎጂን ጽልኡ ስራሕን ባህላዊ ውርሻ ሳዕቤናት ሓደጋ ቦታ ስራሕ ስልጠናን ሙያዊ ዕቤትን ሰራሕተኛታትን ኣፍራይነትን ኣብ ዝብሉ ዛዕባታት ሰሚናር ብ29 ሚያዝያ ኣብ ጊንዳዕ ወዲቦም ኣብ ማእኸላይ ቤት ጽሕፈት ሃኮሲኤ ሓላፊ ክፍሊ ዝምድናታት ወጻእቶ ብርሃን በረኸት ኣብ ብቕዓት ሞያን ተርኡ ኣብ ኣፍራይነትን ከምኡውን ኣብ ቴክኖሎጂን ዝፈጥሩ ዕድላትን ምድውታትን ዘተኮረ ሰፊሕ መግለጺ ሂቦም ዋና አካያድ ስራሕ መሰልጠን ማእከል ሰራሕተኛታት አቶ ሀብተ ማርያም ተስፋ ሚካኤል ብግድኡ ምስራጽ ባህል ዓያይነት ቀንዲ ረቋሒ ንኣፍራይነት ከም ዝኾነ ብምሕባር መንእሰያ ሰራሕተኛታት መደባቶም ናብ ሸቶ ንምብጻሕ ብውጥን ክምርሑ ኣዘኻኺሮም ተሳተፍቲ መወዳእታ ብቕዓት ሞያ ዘበርኽ ስልጠናታት ብቐጻሊ ክወሃብን ወረቐት ምስክር ክህልዎን ኣብ ማእከላይ ቤት ጽሕፈት ተሓፂሩ ዘሎ ዲጂታላዊ ምዕባለን ኣብ ዞባታት ዝወርደሉ ኩነታት ክፍጠርን ዝብልን ካልእን ርእቶታት ኣቕሪቦም ኣብ ንኡ ዞባ መንደፈራ ተራ ወከልቲ ጥዕና ዓዲ ምክልኻል መልከፍቲ ሕማም ዓሶ ልዑል ምዃኑ ተገሊጹ ብ28 ሚያዝያ ምክንያት ኣህጉራዊ መዓልቲ ምክልኻል ዓሶ ዝተግብረ ኣኺባ ሓላፊ ኣገልግሎት ጥዕና ኣብቲ ንኡ ዞባ ኣቶ ይስሐቅ ገብረ ብርሃን ኣብ ዘስምዑ ቃል መልከፍቲ ዓሶ ምስ 2023 ብምንጽጻር ብ28 ሚእታዊት ምንካዩ መርኣያ ልዑል ንጥፈታት ወከልቲ ጥዕና ዓዲ ከም ዝኾነ ሓቢሮም አቶ ይስሐቅ ብተወሳኺ ኣብቲ ንኡ ዞባ ዝርከቡ 61 ወከልቲ ጥዕና ዓዲ ምስ ናይ ስራሕ መሻርክቲ ብምውሃድ 40 ሚእታዊት ናይቲ ብደረጃ ንኡ ዞባ ዝተሰላሰለ ናይ ዳህሳስን ፈወሳን ንጥፈታት ከም ዝሸፈኑ ብምግላጽ ለውጢ ክሊማት ጻወርነት ጣንጡን መድሃኒት ፀረ ሕንፀ ከምኡውን ናሙስያ ብግቡእ ዘይምጥቃም ንመልከፍቲ ሕማም ዓሶ ከቃልዕ ስለ ዝኽእል ሕብረተሰብ ክነቕሓሉ ዘኻኺሮም ኣብ ማሕዳር ንኡ ዞባ መንደፈራ አቶ ህዝቅያስ ውበት ወገኑን ተራ ወከልቲ ጥዕና ዓዲ ብምጓስ ህዝቢ ስሩዕ ከባቢያዊ ፅሬት ብምክያድ መራብሒ ጣንጡ ንኽደፍን ተራ ኣመሓደርቲ ከባቢ ክዓዝዝ ተላቢዎ ዝኸልኩም ተዓዘብቲ ስዕብ ዜናታት ወፃኢ ደጊምና ንምክታልኩም ብኽብሪ ንዕድም ዜና ወፃኢ ንኑክሌሳዊ መደባት ኢራን ብዝምልከት ዲፕሎማስያዊ ንጥፈታት ኣብ ዝካየደሉ ዘሎ እዋን መንግስቲ ኣሜሪካ ብልዕሊ ኢራን ተወሳኺ እገዳ ከም ዝወሰነ ፍሊጡ ቤት ጽሕፈት ግምጃ ኣሜሪካ ትማል 29 ሚያዝያ ብዘውፅኦ መግለፂ ተሓድሽ እገዳ ምስ መደባት ባሊስቲክ ሚሳይል ኢራን ምትእሳር ንዘለዎም ውልቀ ሰባትን ትካላትን ኢራንን ቻይናን ዕላማ ዝገበረ ምዃኑ ሓቢሮም ፕሬዚደንት ዶናልድ ትራምፕ ኣብ 4 ለካቲት ኣብ ልዕሊ ኢራን ዝካየድ ጸቕጢ ክሒል ፈጻሚ ትእዛዝ ድሕሪ ምፍራሙ ሎሚ ንሻም ናይ ግዜኡ ኣብ ልዕሊ እታ ሃገር እገዳ ይጸድቕ ዘሎ እዚ ሓድሽ እገዳታት ኣሜሪካ ነቲ ኢራን ተቕርቦ ዘላ ቅድመ ኩነት ዝጎስብ ምዃኑ ኣብ መንጎ ክልቲአን ሃገራት ንዝካየድ ዘሎ ዘተ ብኣሉታ ከይጸልዎ ምስቲ ጉዳይ ቅርበት ዘለዎም ተንተንቲ ስጋኣቶም ይገልጹ ኣለዉ ኢራን ኣብ ልዕሊያ ጸኒዑ ዘሎ እገዳታት ኣሜሪካ ከይተላዕለ ነተካየዱ ንጥፈታት ምምዕባል ዩራኒየም ከም ዘይተቋርጾ ክትገልጽ እንከላ ኣሜሪካ ድማ ኢራን ፈጺማቶ ንትብሎ ጥሕሰት ናይ ትስምዕ ምስ ተቋርጾ ጥራይ እገዳታት ከም ዝለዓልያ ትሕብር ዘላ ክልቲአን ሃገራት ኣብ ዝወርሒ እዚ መንጎኝነት ዖማን ሰለስተ ዙርያታት ዘይቀጥታዊ ዝርርብ ኣካይደን ኣለዋ ጃፓንን ፊሊፒንስን ጸጥታውን ኩነታት ዞባ ኢንዶ ፓሲፊክ እናተሓላለኸ ዝመጸሉ ዘሎ እዋን ጸጥታውን ቁጠባውን ምትሕባርን ንምድንፋዕ ተሰማሚዕን ተን ሃገራት ኣብ ዝስምዕ ዝበፅሓ ቀዳማይ ሚኒስተር ጃፓን ሺጌሩ ኢሺባን ፕሬዚደንት ፊሊፒንስ ፈርናንዶ ማርኮስን ትማሊ 29 ሚያዝያ ኣብ ከተማ ማኒላ ዘካየደው ዝርብ እዩ ክልቲኦም መራሕቲ ኣብ ዞባ ኢንዶ ፓሲፊክ ሰላምን ርግኣትን ምርግጋፅን ገስጋስ ቻይናን ምግታእን ወታደራዊ ምትሕባር ምድንፋዕ ኣገዳሲ ከም ዝኾነ ሓቢሮም ብዘይካዚ ኣብ ምብራቕ ቻይናን ባሕሪ ደቡባዊ ቻይናን ዘሎ ህሉ ኩነታት ብሓይልን ምቕያር ንዝግበር ፈተነታት ብትሪ ከም ዝቃወሙ ነፂሮም እዚ ከምዚ ኢሉ እንከሎ ብፅልዋ ናይቲ ብኣሜሪካ ዝተወሰነ ወሰኺ ቀረፅ ከም ተመያይጡ ቀዳማይ ሚኒስተር ጃፓን ሺጌሩ ኢሺባ ኣፍሊጦም ጸጥታዊ ዝምድናታት ቀንዲ መሻርክቲ ኣሜሪካ ዝኾና ጃፓንን ፊሊፒንስን ብፍላይ ኣብ ዝሓለፈ 2 ዓመታት ንዓበየ ከም ዝመፅእ ጸብጻባት ይገልጹ ክልቲአን ሃገራት ኣብ ወርሒ ሓምለ 2024 ኣብ ግዝኣት ሓድሕደን ወታደራት ከዋፍራ ዘፍቅድ ወታደራዊ ስምዕ ከም ዝኸተማ ዝዝከር እዩ ሰሜን ኮርያ ናይ መጀመርታ ፈተነ ስርዓት እፅዋር ናይታ ኣብ ቀረባ እዋን ዘመረቐታ ልዕሊ 5,000 ቶን ክብደት ዘለዋ መርከብ ውግእ ኣካይዳ እቲ ብ28-29 ሚያዝያ ዝተኻየደ ፈተነ ክሩዝን ፀረ ነፈርቲ ሚሳይላትን ከምኡውን መዳፍዕን ካልእ ኣፅዋርን ዘጠቓለለ እዩ ፕሬዚደንት ኪም ጆንግ ኡንን ላዕለዎ ሰበስልጣንን ነቲ ፈተነ ብኣካል ከም ተዓዘብዎ ወግዓዊት መደበር ቴሌቭዥን ሰሜን ኮርያ ብስእሊ ኣሰንያ ቃሊሓ ፕሬዚደንት ኪም ኣብቲ ጋጣሚ ተወሰኽቲ ዓበይቲ መራኺ ውግእ ክፈርያ ኣዚዞም ንሓበራዊ ወታደራዊ ምንቅስቃሳት ኣሜሪካን ደቡብ ኮርያን ኢዳ ኣጣሚራ ከም ዘይትዕዘቦ ክትገልጽ ፀንሐት ሰሜን ኮርያ ኒውክሌሳዊ ኣፅዋር ክትፍትን ከም ትኽእሉን ከተጠንቀቕ ጸኒሓ እያ ሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ቀንዲ ምክንያት ምክራር ቅልውላው ሓውሲ ደሴት ኮርያ ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ
أمونغو هندن باكستان استغسط حدش وتدرى متفنان نابقلع وقق كمرح كمزغل يأمتالهم إذا استحبر سراويت كلتين هاجرات أبقى كراخار زبا كاشمير نربعة تتغطات على معلتات من اللواء تقصد حلم كيادوميم زاقيت بيت من اللواء تقصد ورد السبا وخسارات زقلز حبريتا كوانت زيلة نتوتر كنتات كالأنفت كتحزو خمزغل قنا وتدرى تنتنتهي تنقوم كلتين كرواب تهاجرات أب كباب زوبا كاشمير زكايدو وتدرى مكسغاسات آزايدن هلاونيم ناي كروات عزب تزحبرو بسران كلتا ميازيا هندي أبتما حدرو كفال زوبا كاشمير بصفات متكعتي زبزحو بتسح تهاجر زكوبوم 26 سوات كم تقتلو زفلتيوم هندي بتفتامين باكستان كتكسن كلا باكستان كا كتنصغو صني حلام تمتكعتي اوش ربع زمن اب زوبا كاشمير كاب استخايدت مساسل فصاميتات تزعبي سبا خساره زوره خوينلوم እዚ ከምዚ ኢሉ እንከሎ ህዝባዊት ሪፓብሊክ ቻይና ኣድላይ ንዝኸውን ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ንምዳእ ከም እትተሓጋገዝ ሓቢራ መንግስቲ ናይጀርያ ኣብ ሰሜናዊ ምብራቕ ሃገሩ ተወሳኺ ሰራዊት ክልኣኽ ኣዚዙ እቲ መንግስቲ ነቲ ትእዛዝ ዘመሓላለፈ ብ28 ሚያዝያ ኣብቲ ከባቢ ዝተፈፀመ ሽብራዊ ምጥቃዕቲ ቆልዓ ሰበይቲ ዝርከብዎም ኣሳብ 30 ስልማውያን ሰባት ድሕሪ ምቕታሎም እዩ በቲ ኣብ ዞባ ቦርኖ ዝተፈፀመ ጥቃዕቲ 10 ካልኦት ከም ዝቆሰሉ ዝሓበሩ ሰብ መዚ ፀጥታ ናይጀርያ ኣንጻር ዕጡቋት ዘቐንዐ ስርሒት ክሰፍሕ ምዃኑ ፍሊጦም ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ዛጊት እንተዘየለ ኣብቲ ከባቢ ተደጋጋሚ መጥቃዕትታት ከካይድ ፀንሐ ሽብራዊ ጉጅለ ቦኮ ሓራም ፈፂሙ ክኸውን ከም ዝኽእል ግምታት ኣሎ እቲ ዕጡቕ ጉጅለ ብዝሓለፈ 15 ዓመታት ኣብ ናይጀርያ ብዘካየዱ መጥቃዕትታት ልዕሊ 40,000 ሰባት ከም ተቐትሉ ፀብፀባት ይረድኡ ሰፊሕ ክፋል ሰሜናዊ ምብራቕ ናይጀርያ ኣብ ትሕቲ ቦኮ ሓራም ከም ዘሎ ናይ ቀርባ ተዓዘብቲ ይጠቕሱ ኤሮፓ ሕብረት ኩናት ዩክሬን ምኽንያት ምግባር ኣብ ልዕሊ ሩስያ ዘጽድቆ ገዳታት ዕላምኡ ከም ዘይወቕዐ ሃንጋር ሓቢራ እቲ ስጉምቲ ተገምጢሉ ነቲ ሕብረት ቁጠባዊ ክሳራታት የስዕበሉ ከም ዘሎ እዩ ሚኒስትሪ ጉዳያት ወፃኢ ሃንጋሪ ብዝሓለፈ ሳልስቲ ብዘውፅኦ መግለፂ ፍሊጡ ብዘይካዚ እቲ ናይ እገዳ ስጉምቲ 3 ዓመታት ኣቑፂሩ ዘሎ ኩናት ብዘተ ከይዓርፍ ዕንቅፋት ከም ዝፈጠረ እቲ ሚኒስትሪ ብተወሳኺ ፍሊጡ ሃገሩ ብልዕሊ ሩስያ ንዝውሰድ ተወሳኺ እገዳታት ከም ዘይትድግፎ ዝጠቐሰ መንግስቲ ሃገሩ ንዩክሬን ዝግበር ወታደራዊ ደገፉን ከም ዘይትንፅንበሮ ኣነፂሩሎም መንግስቲ ሃንጋሪ ንዩክሬን ዝግበር ዘሎ ደገፍ ንፀጥታውን ቁጠባውን ኩነታት ኤሮፓ ብሓደጋ የእትዎ ከም ዘሎ ብምጥቃስ ኩናት ዩክሬን ብዘተ ከዓርፍ ክፅውዕ ፀኒሑ እዩ ኤሮፓ ሕብረት ኩናት ዩክሬን ኣብ ወርሒ ለካቲት 2022 ካብ ዝጅምር እንዳሓር ኣብ ልዕሊ ሩስያ ሓያሎ እገዳታት ከም ዘፅደቐ ፀብፀባት ይሕብሩ እቲ ሕብረት ነቲ ኩናት ብሰላም ንምዕራፍ ብኣሜሪካን ሩስያን ተበጊሱን ዘሎ ስጉምቲ ክፅንበሮ ፃውዒት ከቕርበሉ ፀኒሕሎ ዝኸርኩም ተዓዘብቲ ዜናታት ንምዛም ኣርእስታት ዜና ክደግመልኩም ቅና ክታበት ኣፍሪካ ክታበት መሰል ኩሉ ብዝብል ቴማ ብደረጃ ሃገር ተዘኪሩ أهجروا مع السلاحنيات في درجات زوبا دبوب أب كتما مندفرة خبيرة بمغنيات أهجروا مع السلاحنيات أب جندع سمينار تخيدو منقص أمريكا بالعلي إيران توسخ إقلا كم زو السنة أفليتو جابان فيليبينسن ጸጥታውን ቁጠባውን ምትሕብባርን ንምድንፋዕ ተሰማሚዐን ሰሜን ኮርያ ናይ መጀመርታ ፈተነ ስርዓተ ጽዋር ናይታ ኣብ ቀረባ እዋን ዘመረቐታ መርከብ ኣካይዳ ባርከ ዝኸርኩም ተዓዘብቲ ነስዓ ሰዳለው ዜናታት ኣብ ሰዛዚምሎም ዝተረፍ መደባትና ንሓድረኩም ወገና